በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዓመታዊ በዓል ንቅዱስ ሚካኤል እንኳዕ አጽሐና። ናይ ቅዱስ ሚካኤል በረከት ረድኤቱ ምስ ኩልና ህዝበ ክርስቲያን ይኹን አሜን። ሒዘልኩም ዝቐርብ መንፈሳዊ ግጥሚ ኣርእስቲ ግጥምና ክንፍኻዩ በዓልተይ ብሓቂ ክንፍኻዩ በዓልተይ ካብ ርጉም ጸላኢ ሃዲሙ ጽላለይ ካብ ኃጢአት ስርሐይ ዘኽልል ኣብ ትሕቲ ክንፍኻ ኣነ ከጽልል ኣብ ትሕቲ ክንፍኻ ኣነ ከጽልል ጸርኳ ከይከብደኒ ናይ ዓለም ፈተና በዚሑኒ ኢዳ ከይጉረምርም ዳንኤል ክዝክር ዘሕለፎ ብዘይካ ሚካኤል ዝረድእ የለን ኢለ ክጽሕፍ ብዘይካ ሚካኤል ዝረድአኒ የለን ኢለ ክጽሕፍ ንኣኻ እንተሒዘ ባሕሪ ሜዳ እዩ እስካ እንተሊኻ ሓዊ በረድ እዩ እስካ እንተሊኻ ኩሉ ሙሉእ እዩ ረድኤትካ ትፈልጥ ሕማመይ ክፍወስ እየ ረድኤትካ ተፈሊጠ ሕማመይ ክፍወስ እዩ ሚካኤል ስምካ ልዑል ሽምካ እግዚኣብሔር ዝሰዓርካ ንሳጥንኤል ንዝኣምነካ ካብ ንፋስ ትሕሉ ቀልጢፍካ ትመጽእ ተባረር ቀልጢፍካ ትመጽእ ተባረር ዓብየት ልውሃትካ ርህራሄኻ ደቂቕ ዘይፍለ ረድኤትካ ኦፎምያ ምስክራትካ ኣነማ ንዓኻ እንተሒዘ ኣይፈርሕን ኣያቱን ትካዘ ብበትሪ መስቀልካ ባሕሪ ሓዊ ክተሳግረኒ ኢኻ ምስክረያ ክርስቶስ ሳምራ ኃጢአት ተውፀኒ ካብ ሲኦል ቁልቁል ኢላ ከኣፍ ዲያብሎስ መስቀል ዘድሓነኒ ከኣፍ ዲያብሎስ መስቀልካ ዶ ዘድሓነኒ ጉዕዞ ህይወተይ ተበዝሐ ቃልሲ ፈተና ተዝሐለይ ዝርጉም ከሳሲ ኣለኻኒ ክንፍኻ ጽላለይ እቶም ቅዱሳን ኣቦታተይ ምስክረይ እቶም ቅዱሳን ኣቦታተይ ምስክረይ ኣቤት ኣነማ ዝኾኖ ንስምካ ክጽውዕ ዘይመንዎ ኣለኻ ኣብ የማን ትመርሐኒ ጉዕዞ ክርስትና ተላምደኒ ጉዕዞ ክርስትና ተላምደኒ ወሓሰ ይኩን ጸግዕ ዛነሰይ ድኸምቲ እየ ውሑድ ምግባረይ ትቤትካን ዘለዓለም እቲ ቤተይ ናይ ዘለዓለም ከይስእን ብሰንኪ ፍትወት ዓለም ምርሐኒ ንየማን ከይወፅእ ካጽላልካ ኦ ሚካኤል ረዳኢ ጽጉማን ድኻ ኦ ሚካኤል ረዳኢ ጽጉማን ድኻ ኣነ ለውላድካ ውሉድ ባርያኻ እየ ትጽውዕ ፍቕርኻ ጸምየ ኣቤት በለኒ ተወሓሰኒ ኣቤት በለኒ ተወሓሰኒ ዝመንገዲ ሓቂ ኣምህረኒ ኣጽላል ክንፍኻ ንዘላለም እንብረኒ ኣጽላል ክንፍኻ ንዘላለም እንብረኒ ዓብይ እንድየ ስምካ ናጸዋዕኹ ቅዱስ ጸበልካ ኣብ ቤትካ ላሰተኹ ሕዚ ተሰዲደ ኣለኹ ከም ዳንኤል ሎሚ ርድአኒ ናብ ቤትካ ተቐልቂለ ድኸም ስጋ ካብ ስጋ ይነቅል እዚ ውዕለትካ ክውድስ ክዝምር ረዳኣይ ምንድዋን ናወልኩ ክመክር ንልኡል ናይ ቅዱስ ሚካኤል በረከት ረድኤቱ ይፈልየና ዘንጠፎ ዘግደድኩ ባሕሪ ቅዱሳን መላእክት ተኣለመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።